ክቡራት ተከታተልቲ ሎም ዓንቲ ከዓ ከሪኦኩም ደሊለ ኣለኹ ኬል ከመይ ጌርና ኣንቂፅና ከም ነቐምጦ ከምኡ ውን ከመይ ጌርና ኣብ ፍሪዘር ከም ነቐምጦ ከሪኦኩም እየ። ብከምዚ ኣገባብ ከም ዘርእኩም ዘለኹ ጌርና መጀመርያ ቆፅሉ ጥራሕ ከም ጌርና ብምፍላይ ከምዚ መልክዕ ጌርና ባርከስ ሕጂ ብከምዚ ኣገባብ ነንቅፆ ማለት እዩ። ኣብ ገዛና ጌርና ኢና ነንቅፆ ወላ ሓንቲ የድልዮን እዩ ጥራሕ ይምድ ክህልዎ የብሉምቲ ገዛና መታን ሕብሩካ ይቀየረ ክነቕፀልና ከምዚ ጌርና ንፀትሖ ሞ ኣብ ውሽጢ ሰለስተ መዓልትስ ነቐይፁ ኣሎ ሽዑ ንገድፎኡ ኣፀቢኦ ሞር እንዳነቐፀ እኒ ማለት እዩ። ሕጂ ዝነቐፀለኒ ከሪኦኩም እየ ትርእይዎ ኣለኹም ከምዚ ኢሉ ነቐይፁ ሕጂ ከምዚ ኮይኑ ምስ ነቐፀ እንታይ ኢና ንገብሮ ጎዲእና ኣብ ጥርሙዝ ነቐምጦ ማለት እዩ። ሽዑ ኣብ ሱፍ ድዩ ወላ ኣብ ጁስ ድዩ እንዳእተና ከዓ ንጥቀም ማለት እዩ። ማርከስ ሕጂ ክነኢና ማለት እዩ ኩለንተና ኣብዚኣ ድረኣኹ መንስ እዚአን ኮይነን ማለት እዩ። እዚ ትርእይዎ ኮይኑ ማለት እዩ ተደለኹም ካብ ዝደክሙ ክትገብርዎ ትኽእሉ ኢኹም ዕለት ጌርና ሙሉእ ክረምቲ ነቐምጦ ማለት እዩ። ካብኡ እንዳገበርና ኣብ ሱፍ ነእትዎ ኣብ ጁስ ነእትዎ ካልእ ካልእ ነገር ብዙሕ ንሰርሐሉ ቅጫት ኢና ብኡ ክንስክት ንኽእል ኢና። ስለዚ ከምዚ ይመስል ባዕርከስ ሕጂ ድማ ተካልኢት ስቴፕ ከዓ ክሪኦኩም ደልየ ዘለኹ ከመይ ጌርና ኣብ ፍሪዘር ከዓ ነቐምጦ ፍሮዝን ቬጀተብል ከም ማለት እዩ። ሕጂ ቀፂልና እዚ መንፊት ዘለዎ ትሪእዎ ኣለኹም ኣብኡ ጌርና ኣብ ዝሰልፍ ዘሎ ማይ ክነጥፎ ኢና ንክልተ ደቂቕን ፈረቓን ከዓ ክበስል እዩ ማለት እዩ። ካብታ ድፈልሐትላ ኢና ንቆፅር ኣብዚ ከም ትርእይዎ ዘለኹም ማይ በረድ ገይረ እንታሽም ገይረ ኣለኹ የትየ ኣለኹ እዚ ማይ ብጣዕሚ ዝሑል ኮይኑ ምክንያቱ ኣብኡ ፅኒሐ ኣለኹ ሰለስተ ጥርሙዝ ናይ በረድ ሕጂ ነዘን ፕላስቲክ ኣውፅኤ ሓምለ ኣለኹም ዘይ ማለት ሕጂ እዚ ከም ምርጫ እዩ። ተደሊኹም ከም ዘለዎ ክተቐምጥዎ ትኽእል ኢኹም ኣብ ማይ ከይኣለኩም ኣብ ማይ ውዕ ከይኣለኩም ግን እቲ ኣብ ማይ ውዕ ደይ ኢለ ክንኣርባዕተ ወርሒ ይፀንሕ እዚ ግን ዳርጋ ንዓመት ክንጥቀመሉ ንኽእል ኢና። ሓንቲ ነገር ካይኮነ ሕብሩ ከምዚ ትርእይዎ ብጣዕሚ ፅቡቅ እዩ። ሕብሩካ ይቀየረ ከዓ መቐረቱ ከዓ ከይቀየረ ይሕግዞ ማለት እዩ እቲ ማይ ውዕ ምእታው። ስለዚ እዚኣ ከዓ ኣብዚኣ ከዓ ንክልተ ደቂቕን ፍርዓ ይፀንሕ ማለት እዩ። ኣብዚ ዝሕሉ ናይ በረድ ማይ እዚኣ መንገድኛ ናይ ማይ እያ። እዚ ሓደ ፅሩይ ጨርቂ ታውል ናይ መንቀፅ ሕጡ ጌርና ኣብዚ ባርከስ ሕጂ እቲ ኬልና ከም ዝመስል ፅቡቅ ሃፈፍ ኢልና ኣሎ። ሕጂ ኣብ ፅሩይ ፍሪዘር ባግ ኣብኡ ክነጥ ኮይና ትርእይዎ ጌርና ከምዚ ጌርና ፋሕ ኣቢልና ፍላት ንገብሮ ከምዚ ሰጥ ነብሎ ማለት እዩ። እንትሕር ኣብ ልዕሊኡ ክነቐምጥ ኮይና ሰጥ ክብል ክኽእል ሓይሽ ከምዚ ትርእይዎ ዘለኹ ሽዑ ነቲ ኤየር ብዝከኣለና መጠን ነቲ ኤየር ንውፅኦ ጌርና ኣውፅኢና ወይ መስሓቢ ጌርና ውን ክንስሕቡ ንኽእል ኢና ግን ሕጂ ወፂ ለየለ እንዚኣ ጌርና ጌርና ክልና እንዚኣ ጌርና ንቐምጣ ዕለት ንፅሕፈሉ ከምዚኣ ጌርና ዕለታት ፅሒፍና ኣብ ፍሪዘር ንቐምጣ ማለት እዩ። እዚ ሕጂ ኣብ ሲልና ኣለና ቁሩብ ሕጂ እዚ ኣብ ኩሉና ነትዎ ተደሊና ሽጉርቲ ጌርና ቆሊና ምስ ድንሽ ጌርና ዋላ ምስ ሚኒስትሮኒ ጌርና ከም ፍረሽ ኮይኑ የገልግለና ማለት እዩ። እዛ ንቒፃ ዝገበርናዮ ከዓኒ ልክዕ ከምዚ ድሸጥዎ ኣብ ናይ ፕሮቲን ዶ ገሌ ዝብልዎ ድሽየጥ ተጣሕነይ እሱ ማለት እዩ። ዋላ ሓንቲ ከምዚ ንቂፆም እዮም ጥሒኖም ዝሸጥዎ ማለት እዩ። ስለዚ እዚ ከዓ ተደሊኹም ኣብ ጆሰትዎ ተደሊኹም ኣብ ሱፍ ኣብ ኩሉ ዩ ዝኣቱ። ስለዚ በዚ ከምዝመልክዕ ከል ነቐምጥ ማለት እዩ።
باركس نايلون مدبنا أبدو ودينا لنا أبدو مدب بخالد حسير رحلنا تبوكنا.